ንሕና ክንውለደሉ እንከለና ወለድና ብቁርኣንን ብሱነት ረሱል ዓለይሂ ሰላቱ ወሰላም ይጉደሱ ነይሮም። ላኪን በቲ ሓደ ወገን ድማ ንዑ ቁርኣን ተማሃሩ፣ ንዑ ቁርኣን ተፍሲር ናይ ቁርኣን ተማሃሩ፣ ሸኽ እከለ ኣለኩም፣ ሸኽ እከለ ኣለኩም ዝበሃል እዚ ኣይተረኣየን። በዓልቲ ያሲን ተባረክ ይቐርኡ። እዚ ንዓመታት ተኻይዱ፣ 50 ዓመት፣ 60 ዓመት ከምዚ። እዚ እዋን እዚ ቁርኣን ተፈሲሩ ተትኸውን ሓደ ጃህል ኣብ ዓድና ብቁርኣን ኣይምስተረኸበን ነይሩ። ሼክ ሳልሕ ኑር ሑሴን ሓወቦይ እውን የፈስር ነይሩ ቁርኣን። ወሼክ ዓብደላ ሰሃዊ ሰብኣይ እዚ ሼክ ሓወቦይ ነይሩ። ወንግሆ ንግሆ ይመሃሩ ነይሮም። ንምንታይሲ ክሳዕ ሎሚ ሓንቲ ክታብ ናይ ቁርኣን ዘይተተርጎመት? ወላ ሓታ እቲ ምትርጓም ብሕፅር ኢልካ መዓና የለን። ኣብዚ እንተ ብኽፍኣት እንተ ብጅሁሊ ንኸይፍሰር ቁርኣን ተኣሽሙ ኣሎ። ንምንታይ? ንቁርኣን ድሕር ተማሂርካ ቁርኣን መንገዲ የማን እዩ ዝመርሓካ፣ ኩሉ ሻዕ ናብ ረቢ የቕርበካ፣ ካብ ኩሉ ንዓኻ ዝጎድኣካ ድማ ክልክለካ እዩ። ርኢኻ? ሕጂ መሰለን ኣብ ዓድና ብጅሁሊ ክንደይ ኣሕዋትና ከይዶም ኣብ መቓብር ንኣውልያ ወሳሊሒን መፅባዓ ገብሩ፣ ዱዓ ገብሩ፣ ተሓደሩና፣ ተወኩሉና። ብዙ ሕጂ ነዚ ቁርኣን ከሪም ነዚ ኩሉ ነፅጎ እዩ። ነዚታት ኩሉ ነፅጎ ኣይኣምኑን እዩ፣ ኣይምስክረሉን እዩ ቁርኣን። እዚ ሽርኪ እዩ ዝብሎ ቁርኣን። እዚ ሕጂ ዲኻ ما نعبدهم إلا ليقربونا إلى الله زلفى። እዛ ዘረባ እዚኣ ሕጂ ኣብ ዓድና ትድገም። ንምንታይ እንዳ ሼክ ኣሕመድ ኣልኪናኒ፣ ሼክ ኣሕመድ ኣልሙህዲ ኢልኩም ትሓርዱ ትፀሙ ይብሉኻ? ንሕና ዘንብና ብዙሕ እዩ፣ ንሳቶም ረቢ ዝሃቦም ሰባት ብኦም ጌርና ኢና ናብ ኣላህ ከቕርቡና ኢልና ኢና። እዚኣ ቃል እዚኣ ሕጂ ንሳ እያ እታ ዝበልዋ ኣብ ግዜ ሰይድና መሓመድ። ወቁርኣን ከሪም ድማ ደጋጊሙ ዘኪርዋ። ما نعبدهم إلا ليقربونا إلى الله زلفى።